ራእይ ዮሃንስ ምዕራፍ 22፣ ሩባ ማይ ህይወት። ቁጽሪ 1። ከም ክሪስታል ዝምጽራዩ ሩባ ማይ ህይወት ከኣ ኣርኣየኒ። እዚ ካብቲ ናይ ኣምላኽን ናይቲ ገንሸልን ዝፋን እናወጸ ብማእከል እቲ ኣደባባይ ይውሕዝ። ነቲ ሩባ ብኽልተ ጎቦኡ ድማ ኣብ ወወርሒ እናፈረየት 12 ፍረ እትህብ ኦም ህይወት ኣላ። ቆጽሊ እታ ኦም እቲኣ ኸኣ ፈውሲ ህዝብታት ኮይኑ ኣሎ። ድሕሪ ደጊምሲ መርገም ከቶ ኣይከውንን እዩ። ናይ ኣምላኽን ናይቲ ገንሸልን ዝፋን ኣብኣ ክኸውን እዩ። እቶም ባሮቱ እውን ከገልግልዎን ገጹ ክርእዩን እዮም። ስሙ እውን ኣብ ገግንባሮም ክኸውን እዩ። እግዚኣብሔር ኣምላኽ ከብርሃሎም ንዘለኣለም ኣለም እውን ክነግሱ እዮም እሞ፣ ድሕሪ ደጊምሲ ለይቲ ኣይክኸውንን፣ ብርሃን ቀንዴልን ብርሃን ጸሓይን እውን ኣይከድልዮምን እዩ። ኢየሱስ ከም ዝመጽእ። ቁጽሪ 6። ንሱ ኸኣ እዚ ቃላት እዚ እሙንን ሓቅን እዩ። እግዚኣብሔር እቲ ኣምላኽ መናፍስቲ ነቢያት እቲ ቀልጢፉ ክኸውን ዝግባእ ነገር ንባሮቱ ከርእዮም መልኣኹ ሰዲዱ ኣሎ። እንሆ ቀልጢፈ እመጽእ ኣለኹ፣ እቲ ንቃላት ትንቢት እዚ መጽሓፍ እዚ ዝሕሉ ኸኣ ብፁዕ እዩ በለኒ። ቁጽሪ 8። ነዚ ነገር እዚ ዝሰማዕኽዎ ዝርኤኽዎን ኣነ ዮሃንስ እየ። ምስ ሰማዕኹን ምስ ርኤኹን ከኣ ኣብ ቅድሚ ኣእጋር እቲ ነዚ ነገር እዚ ዘርኣየኒ መልኣክ ክሰግድ ፍግም በልኩ። ንሱ ኸኣ ከይትገብሮ ተጠንቀቕ፣ ኣነስ ከማኻን ከምቶም ኣሕዋትካ ነቢያትን ከምቶም ንቃላት እዚ መጽሓፍ እዚ ዝሕልውን ባርያ እየ፣ ንኣምላኽ ደኣ ስገድ በለኒ። ቁጽሪ 10። ድማ እቲ ግዜ ቀረባ እዩ እሞ ንቓል ትንቢት እዚ መጽሓፍ እዚ ኣይትሕተሞ። እቲ ገፋዒ ኣዝዩ ይግፋዕ፣ እቲ ርኹስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱስ እውን ኣዝዩ ይቀደስ በለኒ። እንሆ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ኸኣ ዓስበይ ምሳይ እዩ። ኣልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን ኣነ እየ። ኣብታ ኦም ህይወት መሰል ምእንቲ ክረኽቡ ናብታ ከተማ እውን ብደጌታታ ምእንቲ ክኣትዉስ እቶም ክዳውንቶም ዝሓጽቡ ብፁዓን እዮም። እቶም ኣኽላባትን ጠንቆልትን ኣመንዝራታትን ቀተልትን መምለኽቲ ጣዖትን ንሓሶት ዝፈትውዎን ዝገብርዎን ዘበሉ ኩሎም ግና ኣብ ወጻኢ እዮም። ቁጽሪ 16። ኣነ ኢየሱስ ኣብተን ማሕበራት እዚ ነገር እዚ ክምስክረልኩም ኢለ ንመልኣኸይ ሰዲደዮ ኣለኹ። ኣነ ሱር ዳዊትን ዘርኡን እቲ ብሩህ ኮኸብ ጽባሕ እየ። ቁጽሪ 17። እቲ መንፈስን እታ መርዓትን ንዓ ይብሉ ኣለዉ። እቲ ዝሰምዕ እውን ንዓ ይበል። ዝጸምአ ኸኣ ይምጻእ፣ ዝደለየ እውን ማይ ህይወት ብኸምኡ ይውሰድ። ቁጽሪ 18። ኣነ ቃላት ትንቢት እዚ መጽሓፍ እዚ ንዝሰምዑ ኩሎም እምስክረሎም ኣለኹ። ሓደ እኳ ናብዚ እንተወሰኸ፣ ኣምላኽ ከኣ ኣብዚ መጽሓፍ እዚ ተጻሒፉ ዘሎ መዓት ክውስኸሉ እዩ። ሓደ ሰብ ከኣ ካብ ቃላት እዚ ትንቢት እዚ እንተ ኣጉደለ፣ ኣምላኽ ካብተን ኣብዚ መጽሓፍ እዚ ተጻሒፈን ዘለዋ ኦም ህይወትን እታ ቅድስቲ ከተማን ግዲኡ ከጉድለሉ እዩ። ቁጽሪ 20። እቲ ነዚ ነገር እዚ ዝምስክር እወ ቀልጢፈ እመጽእ ኣለኹ ይብል ኣሎ። ኣሜን። ጎይታ የሱስ ንዓ። ጸጋ ጎይታና የሱስ ምስ ኩላቶም ቅዱሳት ይኹን። ኣሜን።